እዚ ቆልዓ ንሓደ ዝፈትዮ ዓርኩ ካይድ ንኸምፅሉ እናጎየ ንሓደ ፀቢቑ ኣንጎዶ ይኣቲ ግን ዝተወሰኑ ዝፀልኦም ደንደንቲ ቆልዑት ይኸብዎሞ ብደንቢ ቀጥቂጦምን ኣዋሪዶምን ይሰድዎ እዚ ኩሉ እንትፍጠር ግን እቲ ናይ ቀረባ ዓርኩ ኮፍ ኢሉ እናርአየ ነይሩ እንታይ ከም ዝፍጠርሎ ብደንቢ ገይሩ ኣይረዳእዮ ንዓርኩ ክሕግዝ ኮነ ክገላግል ፈፂሙ ይሞከረን እቲ ቆልዓ ተቐጥቂጡ ክሳብ ዝመፅእ ኮፍ ኢሉ ይፅበሞ እዚ ኩሉ እንትፍጠር ከም ዘይርአየ ንምንታይ ዶንጊ ኻይሉ ይቁረየሉ እዚ ቆልዓ ግን ዋላ ደምና እንጠብጠብ ይምፃዳ እምበር ምንም ቃል ከይተዛረበ ይቅርታ ሓቲቱ እታ ካይድ ንዓርኩ የቕብሎ ኣብ መጀመርያ እቲ ቆልዓ ዓርኩ እናተቐጥቀጠ ስቑኢሉ ብምርኣዩ ቁሩብ ይሓዝን ቀፂሉ ዝተፈጠረ ነገራት ግን ኣብ መንጎኦም ዝነበረ ምሕዝነት ንዓብዪ ፀላእነት እዩ ዝቕይሮ እቲ ዓርኩ እናተቐጥቀጠ ተሓዊኡ ዝርኢ ዝነበረ ቆልዓ ኣሚር ዝበሃል ናይታ ከተማ ዝሃፍተመ ሰብኣይ ሓደ ወዲ እዩ እቲ ንዓርኩ ካይድ ከምፅእ ኸይዱ ዝተቐጥቀጠ ድማ ሃሳን ይበሃል ኣቦኡ ድማ ናይቲ ሃፍታም ሰብኣይ ሰራሕተኛ እዩ ካብ ክልተ ኣዝዩ ዝተረሓቕን ዝተፈላለየን ዓለማልያ ምፁዳ እምበር ካብ ህፃንነቶም ጀሚሮም ከም ኣሕዋት እዮም ዓብዮም ኣብ ቀፀልቲ ውሱናት መዓልታት ብዝፍጠሩ ነገራት ግን ምሕዝነቶም ዓብዮም ዋላ ክርስዕዎ ብዘይኽእሉ መንገዲ ክፍተን እዩ ልዕሊ ማንም ክቀራረቡን ክፋተውን ዝሓገዞም ካይድ እዩ ነይሩ ካይድ ታራ ጨዋታ ዘይኮነስ ኣብ ከተምኦም ሓደ ግዜ ካብ ዝካየድ ዝዓበዩ ውድድራት እዩ ነይሩ ናይዚ ጨዋታ ሕግታት ብጣዕሚ ቀለልቲ እዮም ነይሮም ብናትካ ካይድ ጌርካ ናይቶም ካልኦት ካይድ በጥሰሎም እሞ እታ ዝወደቐት ካይድ ኣሊሽካ ቅድሚ ኩሉ ረኺብካ ገዛኻ ውሰዳ እሞ ስቐላ ከምዚ ኢልካ ድማ ሰዓራይ ትኸውን እዚ ዝገበረ ናይ መጨረሻ ጅግና ተባሂሉ እዩ ዝሕሰብ ኩሉ ግዜ ካይድ ብዝወደቐ ቁፅሪ ድማ ሃሳን ብገለ መንገዲ ኣበይ ከም እትዓልፍ ብደንቢ ገይሩ ዝፈልጥ እዩ ዝመስል ነይሩ እናጎየ ይኸይድ ቅድሚ ማንም ሰብ እታ ካይድ ይረኽባ ኣልዕሉ ድማ ናብ ናይ ኣሚር ኢድ የረክባ በዚ ጅግንነቱን ፍጥነቱን እዚ ድማ ኣቦኡ ንኣሚር ኣዝዩ ይፈትዮ ነይሩ ኣብ ተመሳሳሊ ሰዓት እዚ ኣቦ ንወዱ ዝነበሮ ኣድናቆት እናቐነሰ ይመፅእ ኣሚር ብዛዕሚ ዝተረጋግዐን ግርግር ዘይፈቱን እዩ ነይሩ ሓደ ዕለት ምስ ዓርኩ ራሂም ካን ኮፍ ኢሉ እናዕለለ እንከሎ ድማ ኣሚር ቆልዑት ክለኽፍዎ እንከለዉ ፈፂሙ ንነብሱ ይከላኸልን ኣብ ክንድኡ ይሃድም ናብ ክፍሉ ተመሊሱ ታሪኹ ይፅሕፍ ንዕኡ ዝከላኸለሉ እቲ ምንም ዘይፈርሕ ሃሳን ኢሉ የውቅዖ ሓደ ቆልዓ እንድሕር ዳ ነብሱ ክከላኸል ዘይኽእልን ደፋርን ዘይኮይኑ ዋጋ የብሉን ኢሉ ከም ዝኣመነ ይረድኦ ሃሳን ብዘርእዮም ነበሩ ንእሽተይ ናይ ድፍረት ተግባራት ጥራይ ምስ ዓበየ ካብ ኣሚር ዝበለፀ ሰብ ክኸውን ከም ዝኽእል ምልክታት እዩ ነይሩ ኣብ መጨረሻ ናይ ኣሚር ባህርን ድፍረትን ልዕሊ ናይ ወዲ ምርግጋዕ ከም ዘድንቑ ክዛረብ እንከሎ በኣጋጣሚ ናብ ክፍሉ ዝድይብ ዝነበረ ኣሚር ይሰምዖ እተን ቃላት ንኣሚር ብጣዕሚ ይጎድኦ ካብቲ መዓልቲ እሱ እንድሓር ድማ ንሃሳን ብሰንኪ ኣቦኡ ጥራይ ካብ መሬት ተላዒሉ ክፀልኦ ይጅመር እቲ ምሸት ንሱ ካብ ኣቦኡ ብዝሰምዖ ቃላት ተጎዲኡ ዝነበረ ኣሚር ሓዘኑ ናብ ሓንቲ ታሪክ ቀይሩ ክፅሕፎ እናሞከረ ይጸንሕ ራሂም ንገዝኡ ቅድሚ ምምላሱ ናብ ናይ ኣሚር ክፍሊ ይመጽእ እሞ ራሂም ኣብ ኣሚር ዝረአዮ ፍልይ ዝበለ ነገር ነይርዎ ቅርቢ ኢሉ ድማ እቶም ፅሕፎም ታሪካት ኣንቢቦም ብጣዕሚ እዮም ፅቡቃት ቃላትካ ጥንካረን ጉልበትን ዝሓዙ እዮም ስራሕካ ዝቐፅለሉ ሓደ ግዜ ፅቡቅ ቦታ ክትበፅሕ ኢሉ ይነግሮሞ እተን ቃላት ንሰን ካብ ናይ ኣሚር ልቢ ፈፂመን ዘይጠፍኣ ይኾና ኣብ ዝቕፅል መዓልቲ እቶም ክልተ ኣዕርኽቲ ኣብ ደገ እናተጫወቱ ይጸንሑ እሞ ኣሚር ብዛዕባ ሃሳን ኣቦኡ ዝተዛረቦ ክርስዕ ኣይከኣለን ኣብ መጨረሻ ቅንኣት ስዒርዎ ሓደ ጨካን ሓሳብ የምፅእ ካብ ጅቡኡ ቅርሺ የውፅእ እሞ ድሕር ዳ ነቲ ደቂሱ ዘሎ ከልቢ ብእምኒ ወቂዕካ ተሲኢኻዮ ናይ ሓቂ ጅግና ኢኻ እዚ ቅርሺ እውን ከበኪዓ ኢሉ ይነግሮ ኣሚር ናይ ሓቂ ዝደልዮ ነገር ግን ሃሳን ሕማቕ ነገር እንትገብር ምርኣዩ ሃሳን ከምቲ ኩሉ ሰብ ዝሓሰሎ ጥዑይ ቆልዓ ከም ዘይኮነ ንምምስካር ድሕሪዚ ፊልም ንምርኣይ ሓቢሮም ናብ ሲኒማ ይኸዱ እሞ እቲ ቅንእን ተንኮልን ጠፊኡ ናብቶም ፍቕሪ ዝተመልኡሎም ፅቡቓት ጊዜታት ዝተመለሱ ኮይኑ ይስምዖም እቲ ፊልም ክውዳእ እንከሎ ኣሚር ቅንኡን ሕሶምን ዝጠፍአሉ እዩ ዝመስል ንሃሳን ሓቑፍዎ ድማ ንገዝኡ ይምለስ ግን ኣብ መንገዲ እቲ ኩሉ ግዜ ዝድንድኖም ኣሴፍ ዝበሃል ብዕድመ ዝበልፆም ቆልዓ ብድሕሪት ብምምፃእ እምኒ ደርብዩ ንኣሚር ኣብ ርእሱ የወቅዖ ኣሚር ከምቲ ዝተለመደ ፈሪሑ ንድሕሪት ክኸይድ እንከሎ ሃሳን ከምቲ ትፅበይዎ ንዓርኩ ንምክልኻልን ንምሕላይን ኣብ መንጎ ይኣቲ ግዛኣቱ ከም ዝሕሊ ዘሎ ተባዕ ኣንበሳ ንድሕሪትን ከይጠመተ ማንቲግራሙን ኣብ ኣሴፍን ክልተ ደንደንቲ መሓዙትን ጠቂሙ ተመሊሶም ንክኸዱ ይእዝዞም ኣብ ከምዚ ዓይነት ኩነታት ኣሚር ኩሉ ግዜ ፈሪሑ ንድሕሪት ዋላ ይመለስ ዳ እምበር ሃሳን ንዕኡ ናይ ምሕላይ ናተይ ሓላፍነት ኢሉ ስለ ዝኣምን ፈፂሙ ኾሩ ኢሉ ኮነ በቲ ተጓሩ ንሱ ፀሊእዎ ይፈልጥን ንሃሳን ኣሚር ማለት ንእሽተይ ሓላፊኡ ጥራይ ዘይኮነስ ናይ ቀረባ ሓውን ናይ ልቢ ዓርኩን እዩ ነይሩ ኣብቲ ግዜ ንሱ ኣሚር ከም ዝተለመደ ሓንቲ ታሪክ ይፅሕፍ ብዛዕባ ንውዓቱ ናብ ወርቂ ዝቕየር ሰብኣይ እቲ ሰብኣይ ንውዓቱ ናብ ወርቂ ቀየረሉ ስለ ዝደለየ ህይወቱ ካብ መዓልቲ ናብ መዓልቲ ዝበለፀ ዝኸበደትን መፅልኢትን ምሕዘኒትን እናገበረ ይኸይድ ነይሩ ናይ ኣሚር ታሪኻት መብዛሕትኦም ከምዚ ተመሳሰልቲ እዮም ነይሮም ሃሳን እቲ ኣሚር ዝፀሓፎ ታሪክ እናሰምዐ ገዛ እናላዓለ ይፀንሕ እሞ ሓንቲ ቅልል ዝበለት ሕቶ ይሓቶ ንምንታይ ሽጉርቲ ዘይጥቀም
اندحر اتوسخ هافتن مقلاش هيوتو زبلص بحزن زنتملأت يገብራ ኮይኑ እታ ሃፍቲ ምርካቡ ትርጉሙ ይገሎን እንድሕር ዳ ሽጉርቲ ተጠቂሙ ዓይኖም ቢዕዎ ግን ወርቅ እውን ክረክብ እዩ በቲ ዝረኸቦ ወርቅ እውን ሕጉስ ኮይኑ ህይወቱ ቅፅል ኢሉ ንኣሚር ሓሳብ ይቕርበሉ ኣሚር እዚ ሓሳብ ዝኣክሰምዕ እንከሎ ልዕሊ ማንም ግዜ ይድንግፅ እቲ ንዕቁን ኣትሒቱን ዝሪኦ ዝነበረ ሰራሕተኛ ገዝኡ ብጣዕሚ በሊሕ ክኸውን ከም ዝኽእል ይጠራጠር ሰንከብኡ ዝበለፀ ይኽነኦ ስለ ዝነበረ እውን ካብቲ መዓልቲ ንሱ እንድሓር ንሃሳን ምንባብ ምልማዱ ጠጠው የብል ምክንያቱ ብውሽጡ ሓደ መዓልቲ ሰራሕተኛ ኮይኑ ዝዓበየ ቆልዓ ብብዙሕ ነገር ከይበልፆ ይፈርሕ ነይሩ ከምዚ ኢሉ ድማ ናይ ሃሳን ልደት ክኣክል እንከሎ ኣሚር እቲ ነዊሕ ግዜ ዝሓስቦ ዝነበረ መፅሓፍ ዘይኮነስ ከም ምህርቶ ማንቲግራም የምፂሉ ኣብ ማንቲግራም ብጣዕሚ ፅቡቅ ክእለት ስለ ዝነበሮ ዝበለፀ ነብሱ ንምክልኻልን ዝጠንከረ ንክኸውንን ክሕግዞ ኢሉ ንባዕሉ ይእምን እቲ ሓቂ ንሱ ከም ዘይኮነ ግን ብደንቢ ገይሩ ይፈልጥ እዩ ኣቦኡን ኣሚር ግን ወዱ ብዘይፈልጦ መንገዲ ብጣዕሚ ለዋህን ለጋስን እዩ ነይሩ ንሃሳን ሒዝዎ ነዊሕ ብምጓዓዝ ናብ ዕዳጋ ይወፅሑ እሞ ነቲ ናይ ካይት ውድድር ካይት ንክገዝእ ዓይነይቲ ትሕሸካ ኢሉ የምርፆ ዋጋ ብዘየገድስ ንዓኻ ጥራይ ደስ ትበልካ ክንገዝኣይና ኢሉ ክዛረቡ እንከሎ ኣሚር እቲ ናይ ቅንኣት ስምዒት ደጊሙ ይለዓዓለሉ ገዚኦም ንገዛ ክምለሱ እንከለዉ ኣሚር ንሃሳን ናብቲ ናይ ካይት ውድድር ክኣቱ ስለ ዝደለየ እታ ናብኡ ዝተገዝአሉ ካይት ንክህቦ ይሓቶ ሃሳን ካብ ምስምዕማዕ ሓሊፉ ኣሚር እታ ካይት ንክወዳደረላ እቲ ገመድ ንኸዳልየሉ ሙሉእ መዓልቲ እናሰርሐ ይውዕል ኣብ ዝቕፅል ዕለት እቲ ናይ ውድድር መዓልቲ ይበፅሕ እሞ ኩሉ ሰብ ካይቱ ሒዙ ይዳለ ኣቦኡን ኣሚር ድማ ምስ ዓርኩ ኣብ ደገ ገዝኡ ኮይኑ እቲ ውድድር ብርሕቐት እናተኸታተለ ይጸንሕ ኣሚር ኣብቲ ናይ ካይት ውድድር ዝበለፀ ኮይኑ ንኽርከብ ኩሉ ዝተኻእሎ ይገብር ነይሩ ምክንያቱ ናይ ኣቦኡ ኣድናቐትን ፍቕርን ክምልሰላ ዝኽእል ናይ መጨረሻ ዕድል ኮይና ተሰሚዓቶ ሃሳን ኣሚር ዝሓስበሉ ዓላማ ንመን ይረዳእዮ ንሱ ንኽስዕረሉ ጥራይ ኩሉ ዝተኻእሎ ሓገዝ ይገብር ነይሩ እታ ካይት ምንፋር ክትጅምር እንከላ ሃሳን እናሓገዞ ናይቶም ካልኦት ቆልዑት ካይታት ሓደ ብሓደ እናወጦሱ የውድቕወን ሃሳን ትንክትቐጢንን ተሪርን ናይ ካይት ገመድ ተበጢሑ ብከቢዱ ቀሲሉን ናደመይን እኳ እንተፀንሐ ፈፂሙ ተስፋ ይቆረፀን እቲ ውድድር ንከቢድን ብጣዕሚ መቐንዘይን ሓደ ሰዓት ይፀንሕ እሞ ኣብ መጨረሻ ኣብ ሰማይ ዝተረፈት ሓንቲ ካይት ናቶም ጥራይ ትኸውን ሕዚ ናይቲ ውድድር ሸነፍቲ ኮይኖም ንኽውድእዎ ዝተረፈት ሓንቲ ስራሕ እታ ካይት ወዲቕካ ናብ ገዝኦም ሒዝካያ መምላስያ ነይራ ቅድሚ ሕጂ 100 ግዜ ደጋጊሞ ከምቲ ዝነበረ ሃሳን እታ ካይት ሒዙ ናብ ኣሚር ንኸምፃ እናጎየ ይኸይድ ኣሚር ኣብኡ እናዘለለ ክተርፍ እንከሎ ሃሳን ምስቶም ካልኦት ቆልዑት እናተቐዳደመ ናፍታ ካይት ተዓርፈሉ ቦታ እንትጎየ እታ ኣሴፍ ዝበሃል ደንዳን ቆልዓን ክልተ መሓዙቱን ትኩረቶም ናብኡ ይገብሩ እቶም ደንደንቲ ሓደ ናይ ገዛ ሰራሕተኛ ካይት ሒዙ ክኸይድ ፈፂሞም ደስ የብሎምን እሱ ናፍታ ካይት ዘለታ ቦታ ንኽምርሖም ጸጥ ኢሎም እናሰዓቦ ይጸንሑ እሞ ከም ዝረኸባ ክሪኡ እንከለዎ ግን መንገዱ ሓፂሮም ንኽህቦም ይነግርዎ ሃሳን ግን እዛ ካይት ንሳ ንኣሚር መሊሱ ከም ዝወስዳ ቃል ዝኣተየሉ ዓባይ ሽልማት እያ ነይራ ክንዲ ዘፍርሖ ዋላ የፍርሕዎ ዳ እምበር ክህቦም ፈፂሙ ፍቃደኛ ይነበረን ኣብታ ሰዓት ንሳ ግን ኣሚር ሃሳን ንምንታይ ከም ዝደንገየ ንምርኣይ ስዒዎ ናፍቲ ቦታ ይመጽእ እሞ እናተቐጥቀጠ ክሪኦ እንከሎ ከምቲ ቅድሚ ሕጂ ኣብ ማይት ሰዓታት ንዕኡ ዝሓግዞ ክሕግዞ ኣብ መንጎ ከኣት እናሓሰበ ይጸንሕ ግን ሃሳን ክቕጥቀጥ ከሎ ዘውፅኦ ነበረ ድምፂ ክሰምዕ እንከሎ ይፈርሕ እሞ ኣብ ሓንቲ ኣንጎሎ ተጨቢጡ ይተርፍ ክሕግዞን ኣብኡ ደው ኢሉ ክርእን ብጣዕሚ ስለ ዝኸወዶ ኣሚር እናጎየ ካብቲ ቦታ ይርሕቕ ኣሴፍን ኣዕርክቱን ከም ዝኸዱ ዋላ እናፈለጠ ተመሊሱ ክሪኦ ፈፂሙ ይደለየን ኣብ ክንድኡ ኣብ ሓንቲ ኣንጎሎ ተሓዊኡ ሃሳን ክሳብ ዝመፅእ ይፅበዮ እሞ እንታይ ከም ዝተፈጠረ ምንም ከም ዘይፈለጠ ንምንታይ ደኣ ደንጊኻ ኢሉ ይሓቶ ሃሳን ምንም እንከይመሰሎ እታ ካይት ንኣሚር የቐብሎ እሞ ሓንከስ እናበለ ንገዝኡ ይኸይድ እቲ መዓልቲ እሱ ብእግሩ ዋላ ይኸይድ ደኣ እምበር ኣመና ተጎዲኡ ነይሩ ሰሙን ሙሉእ ኣብ ዓራት ደቂሱ እውን ካብ ገዛ ይወፀን ኣቦኡና ሃሳን ዝኾነ ዓሊ ወዱ ከምዚ ኢሉ ክሪኦ እንከሎ ገለ ዓብዪ ችግር ከም ዘሎ ይርድኦ ሓደ መዓልቲ እውን ዓሊ ከምቲ ዝተለመደ ናይ ሰራሕተኛ ስርሑ እናሰርሐ ንኣሚር ቁርሲ የቕርበሉ እሞ በቲ ኣጋጣሚ ኣቢሉ ሃሳን እንታይ ከም ዝኾነ ይፈልጥ ተኾይኑ ይሓቶ እዚ ኩሉ እንትፍጠር ምንም ከም ዘይረአየ ሃሳን ከምቲ ኩሉ ሰብ ዝሓሙ እዩ ሓሚሙ ዝኸውን ቀሲሉ ድማ ክሓዊኡ ብዙሕ ይትጨነቕ ብምባል ምእመነ ሓሶት ይሕሲ ሓደ ዕለት ኣሲረ እግረታት ዝፈትይዋ ኦም ኮፍ ኢሉ እናንበበ እንከሎ ኣሚር ይረኽቦ እሞ ታወንካ ደኣ ገዛ ዘይመፅእኻ ኢሉ ይሓቶ ሃሳን ኣብቲ ዕለት ንሱ ኣሚር ተሓዊኡ ይሪኦ ከም ዝነበረ ብደንቢ ገይሩ ፈሊጡ እዩ ግን ምንም ከም ዘይመሰሎ ሱቕ ክብል እንከሎ ኣሚር ዝበለፀ ጥፋኣተኝነት ስምዒት ይስምዖ ብሕፍረት ተሳዒሩ ዝነበረ ኣሚር ካብ መሬት ወዲቑ ዝነበረ ፍረ ኣልዒሉ ንሃሳን ደርቢ ይወቕዖ ሃሳን መሊሱ ክወቕዖ ክጭክን ከምቲ ኩሉ ሰብ ዝብሎን ኩሉ ግዜ ዝገብሮን ትክክለኛ ውሳነ ክውስን ዘይኮነስ ምስኡ ክበኣስን ክዋቕዓን ደልይዎ ነይሩ ሃሳን ግን ፈፂሙ ይተቐየረን ናብ ኣሚር ቅርብ ይብል እሞ ክተበላሸኒ ተደሊኻ ክተበላሸኒ ይፅበይን ባዕለይ ንባዕለይ ከበላሽየ ብምባል ሓንቲ ካብተን ትክልተል ኢሉ ኣብ ገጹ ብምፅሟቕ ንኣሚር ሓዲግዎ ይኸይድ እዚ ድማ ንኣሚር ዝበለፀ ሕማቕ ክስምዖ ይገብሮ
كذا خملس كله نبو يرقومو سرحتنيا نقيرو يحطو اتحطو نسا نبون أمير قدو زحلفت يعني را حسان نبون نزمانات بتأماننت نسدرا زاقرقلو سرحتنيا تاتيوم بصبوق من قدي كندز أكلن حقزونا نمتاي قيور تحتتيلو نودي خريلو ودو كمزيلو بمزراو بتعم تناديدو دما فتسيمو خمزي قيرو ميناقرو بفلايك عن حسان دقيمو كوم حينت حساب نخيا متسقون يفرارحو جن أمير دحرز زومص حساب كافت قديمو زومصو زخفا ينيرو حدا معلتي أبونا وسرح خمز خدا حسان نبوون كاو جزا خمزو ترقص أنيا خونمو ناي أبوو كبار ساعات كاو جزا بمسرق ناو ناي حسان مدك أسوسيدو أو تحت ترأسو يقمتقلو دحرزي أبو قطر خزاز متسيت أبومو إتا ساعات حسان كبز سرق عينوكرو أبونا أمير نو حسان يخيدمو إتا ساعات سريقوات خوينو كسيلي حطو حسان أفتا ساعات نساتاي كمستفتر ترديو نا أمير يتمت أمير دفيرو عين خرؤي كعلن جن حجون ننا أمير طفقات حلفنت موساد كم تستلمده خكلا خلو ليوسن أبونا أمير أتا ساعات كم سرقوا على نأمنلو يقرن غولون أفتقزا مسرعنا قطلون تدالي ينيرو جن علي كم زيلو قطلي دالين مخنياتو حسن فتسي مساعات كم زي سرق رقص أنيا ينيرو نايبوز حساب كورن خين كأن أمونغو ودن ولادن زي دلت سلئن خيف الترندما نهاسان حزوه كافت غزان خوتس نايمت الرشاو صانو يخون أبونا أمير حسوام قيرو من تطوكو بلو من يموكر جن علي أورما يوسينوس لازنوره كافتن عامتات كم جزء زنكاغو زنور هنت أواتيوم دقيمام كيمولوس يخدو حسان مسبوه زنور أموسونات نورتات تشكيمام انتقادو خريقا من كرلو أمير لبي سبار مخنياتو اتخاو كل تشجر زحليون زكلا خلولون زنور عركو دحر حجيلن بحادو قصو جن ننا يبوء فقر زفخا خورسو سلازيلا حقوس يخاون إذا خازو فتر بوزح جيسنكي حالفة اتهاجرو حيال كوينات تأتي بوزحات هفات مسوات ناوز تراقا كفال باكستان ناوز نور بيتسوم يملوتو نيرم أبونا أميرون زخدو لساعات أخيل سلازنورة كل زوننو نجر زنورو جزا قلفو مفتحون راهيم كان يقبلومو ودحيزو كافت عدغوت إيداله تعمت زالت أنا مررن أنا قدرن كمت أنكلو حدا مشت نوديو العلماء كفتا دقيمم زير إواجزو من حجرو من نمملات إداليو قعزوهم بتعم خبيدن فتانن ينيرو ببز حلف وكيلاتات سوي قطلن يتأفق النيرو حدا علت حدا ناي سوفيت وتعدر مكينو تطوي بلامو حنتهت أنا حقيقة مسوم تقعز نورت سويتي وريداون خطر في إزازة أبونا أمير زنات فترة سوقي لي رأين أمون قطت أكلن كلون اتناي سوفيت وتعدر قتلو يداله نعدل نجار كوينو أزازي نتوم سوفيت وتعدراتي متسمو اتا مكينة بزي منم تشجر نختحلف يفقدلا تسترفه كفالة قعزو جنز قليل يكونن ننوح ترحقتات ناتو قعزو دحر متصنع بتدقاقامي كحنت مكينة ناكالي مكينة كحادة ترقا نحادة ترقا يشاقرو نيرم قعزوهم بتعم نوح خام من بارو استلعاله أوي كم زو قارتون أوي كم زعرفون نمرأي أمانا تشجاري قاون بزخونه اتمثلي هندت كاناي باكستان دوب ناو كندا يوزدنا أبونا أمير الساعات زي بعد ما دفئو نوحت ساعاتات أحد ناي ندادت أبيا بزي عرفت نتسرح نرخو كم زيلون كالوغن ناي ودو ناي مرقاق بروغرام فتسي يملطون أبز الساعات زي ما نيشين كأنا أنزنار أمير مولو سو أي كوينو تمرتو وديو نمرق أنتوكع نريقو اتمشت نسو أبون ودن دسيلو ومحادة بارناسة يتصنحمو أبونا أمير بناي ودو عوض بتعم حقوس كوين سلزنوره أفتبار نزنورو سوات كلهم يقاوزهم حدا علت أمير نابوه نعداقا بحدا يخدمو أو كابول كافتم نبارات فلوطات جنرالات حدا زنوره عركو يراكب نخفالوطو حزونا أمير يمتسمو حنت من إسيقوال سيحواتهم تمتسأ شما سورايان تقوون قالوا نزي جنرال نيرا أمير نعاب زرقين له ساعات كيدون جيب فقرا يودق جنت الجنرال كم تستوعل لون بس نسرعته قربا خمز اللون إن غلدنا جيرو يقيد أتمساسال ساعات أبونا أمير نايت عنا قناتاتو نحمق بركي بتسه أمير تجنيقو حزونا حد حكمنا يقيد أبوه إنها تمرمر يتنحمو الدكتور كوروسيا خمز متخزارون كلوجن أبونا أمير بحد جيزي نادد تكالات سوفيتاويان كهاجرنا باريركم ناس نوزون دسعيكمنا بمالون نت دكتور دفيقو كافتو هوسبيتال تسيئو يتسد أمير تتوك بلون كريقاقو عنكم وكورن كلو كساو حزي نروسياويان فتسيمو يقرغب زي ولومن دحر حزون فتسيمو خم زي ولومن قلت يقورلو حرايب ممال أمير نبو حيزونا وكالي هوسبيتالي خيد نستو السنة جيزة كتتلنا تقورلو تعنقو إن حشق ماتسنكلو أمير نبو حد عوينا قاري حطو سوريا كمرعيا سلازدالخو شماقل لقوينكا نو باقت كده اللي تقل دويلي حطمو أبو حقوس كوينو حكمو نوخي ودقا سونوتون كيدالدالا أبزغط سلنقهو ناوناي جنرال قزاي خيد أبوه نعو وكيلو نسرايا نمرعنا محتاتنا وجد قاعتن كلو أمير اتمال سنتا خمس قوون نمفلات تهانتيو هادا قايت سبا
ሓደ ሰዓት ሙሉእ ብዘይ መልሲ ክድንጉዩን ከለዉ ብጣዕሚ ተጨኒቑ ነይሩ ዝቕበልዎ ኮይኑ እውን የተሰምዖን ግን መጨረሻ ኣቦ ይድውለሉ እሞ እቲ ጀነራል ጓሉ ንኽቦ ፈቃደኛ ከም ዝኾነ ክሰምዕ እንከሎ ልዑል ናይ ታሕጓስ ስምዒት ይስምዖ ምንም ግዜን ከይጥፍአ ኣሚር ሓዳሽ መርዓቱ ንኽረክብ ናብ ጉየናዊ ሰራያ ይኸይድ ንሰራያ መጀመርያ ግዜ ክረኽባ እንከሎ ግን ክፈልጦ ዘለዎ ከቢድ ምስጢር ከም ዘሎ ተረድኦ ቅድሚ ዝተወሰኑ ዓመታት ምስ ሓደ ጸሊም ኣፍቃሪኣ ካብ ገዛ ጠፊኣ ከም ዝነበረትን ኣቦኣ ኣልሹ ክምልሳ እንከሎ ሕጉስቲ ከም ዘይነበረትን ሓዳር ክንገብር ተኮይና እዚ ካብ መጀመርያ ክትፈልጥ ኣለካ ኢልአ ሕዚ ኸ ክትምሩዓይኒ ትደሊ ዲኻ ኢላ ትሓቶሞ እቲ ዝነገረቶ ነገር ምንም ነገር ከም ዘይቅንስ ብምፍላጥ ክምሩዓያ ከም ዝደሊ የረጋግጽ ብዙሕ ግዜ እንከይሓለፈ ናይ ፓኪስታንን ኣሜሪካን ባህሊ ዝተሓዋወሶ መርዓ ይግበር ብዙሕ ፎቶውን ቤተሰብን ሕጉስ ኮይኑ ተጫዊቱን ሳዕሲዑን ድማ ይሕልፎ ድሕሪ ዝተወሰነ ግዜ ኣሚርና ሰራያዊ ሶፋ ብሓደ ኮፍ ኢሎም ናይ መርዖም ፎቶታት እናርአዩ ብሓደ እናዕለሉ ይጸንሑ ኣብ ሶፋ ኮፍ ኢሉ ዝጸንሐ ብኡ ወዱ ጸዊዑ ናብ ዓራት ንኽወስዱ ይሓቶ ከብጽሕዎ እንከለዉ ቅድሚ ምድቃሱ ኣቦኡ ንኣሚርን ሰራያን ሓደ ግዜ ክሓቕፎም ከም ዝደሊ ነጊሩ ንኽቐርብዎ ይእዘዞም እቲ ሓቕፉ ንሳ እውን ካብ ኣቦኡ ዝረኽባ ናይ መጨረሻ ኮይና ትጸንሕ ምክንያቱ ኣቦኡ ንኣሚር እታ ምሸት ንስኣ ሂወቱ ሓሊፋ ግን ብዝገርም ኣጋጣሚ ናይ ኣቦኡ ናይ ቀረባ ዓርኪ ዝነበረ ራሂም ኣቦኡ ከም ዝሞተ ክሰምዕ እንከሎ ብፍጥነት ናብ ፓኪስታን ንኽመጽእ ይነግሮ ምክንያቱ ዝነግሮ ሓደ ዓብዪ ወሳኒ ነገር ነይሩ ኣሚር ምንም ግዜን ከየጥፍአ ፓኪስታን ይበጽሕ እሞ ንራሂም ካን ይረኽቦ ራሂም ካን ብጣዕሚ ሓሚሙ ስለ ዝነበረ ሒዝዎ ንኣሜሪካ ንኽምለስን ክሕክሞን ይደሊ ነይሩ ራሂም ግን ንኣሚር ናብዚ ዝፀውዖ ሕክምናዊ ሰለ ንኽብሎ ደልዩ ዘይኮነስ ሓደ ወሳኒ ነገር ክነግሮ እዩ ቅድሚ ምጅማሩ ግን እቲ ዜና ዝነግሮ ንሱ ብምዃኑ ይቅርታ ይሓቶ እቲ ናይ ቁልዕነት ናይ ልቢ ዓርኩ ሃሳን ምስ ሰበይቱ ብታሊባን ተቐቲሉ ሞይቱ እዩ ብሂወት ዝተረፈ ሓደ ንእሽተይ ወዱ ድማ ናብ መሕቆቢ ህፃናት ከም ዝተሰደደ ይነግሮ ድሕሪዚ ሃሳን ቅድሚ ምሟቱ ቅድሚ ዝተወሰኑ ሰሙናት ጽሒፍዋ ዝነበረ ደብዳቤ ንኣሚር የረክቦ ድሕሪዚ ራሂም ካን ኣብ ማእገሩ ነዋሕቲ ዓመታት ተሸኪሞ ዝጸንሐ ሚስጥር ይነግሮ ደቂ ሃሳን ናይ ገዝኦም ሰራሕተኛን ናይ ቀረባ ዓርኩን ኣይኮነን ነይሩ ሃሳን ካብ ሰራሕተኛ ዝተወለደ ሓዊ እዩ ነይሩ ኣቦኡ ናይቲ ስድራቤት ክብሪ ንምሕላይ ኢሉ እቲ ሚስጥር ካብ ዓርኩ ሕሊፉ ንማንም ኣይስምዐን ሃሳን ንባዕሉ እዚ ንኽፈልጥ ዕድልን ከይረኸበ እዩ ሞይቱ ሕዚ ወዲ ሓውካ ዝኾነ ዘሁራብ ዝንከባኸቦ ሰብ ዘይብሉ ኣብ መሕቆቢ ህፃናት ስለ ዘሎ ናፍታ ካቡል ትበሃል ዝዓበኻላ ቁሸት ተመሊስካ ሒዝካዮ ንኣሜሪካ ተመለስ ኢሉ ይነግሮ ኣሚር እዚ ብምስምዑ ብጣዕሚ ይደናገጽ ኣሸበርቲ ናብ ዝቆጻጸርዋን ሞት ናብ ዝበዝሓን ሃገር ምምላስ ድማ ኣዝዩ የፍርሖ ቅድሚ ኩሉ ምውሳኑ ግን እቲ ሓው ዝገደፈሉ ደብዳቤ ሒዝዋ ዕዳጋ ይኸይድ እሞ ምንባብ ይጅመር ኣብኡን ሃሳን ሰላምትኡ ድሕሪ ምቕራብ እዛ ደብዳቤ ናብ ኢድካ ክትበጽሕ ምስ ሰበይተይን ደቀይን ኮይነ ይጽሊ ኣነ እውን ሓደ መዓልቲ ብዛዕባ ተብ ኣሜሪካን ንሂወትካ ዘንብበሉ ደብዳቤኻ ናብ ኢደይ ክበጽሕ ተስፋ ይገብር እንግሊሽ ክምሃር ይምኩር ኣለኹ እየ ግን ድማ ንስኻ ስለ ዘየለኻ ከቢድ ቋንቋ እዩ ከምቲ ንስኻ ንዓይ ዘምሃርካኒ ንወደይ እውን ከም ኣቦኡ ደንቆሮ ኮይኑ ንኸይዓቢ ምንባብን ምጽሓፍን ከላሙዶ ይምኩር ኣለኹ ወደይ ዝሁራብ ክትሪኦ ተደሊኻ ፎቶ ሰዲደልካ ኣለኹ እቲ ሓደ ዕለት ዝሃብካ ንማንቲግራም ንዑ ይህወዮ ብደንቢ ገይሩ ድማ እዩ ዝጥቀመላ ግን ናይ ኣፍጋኒስታን ግዜ ናጽልመተ ስለ ዝኸድ ዘሎ ንወደይ ይጭንቐሉ ኣለኹ ርህራኸ ካብ ዓድና ጠፊኡ እዩ መዓልታዊ ዝገጥም ሞት እምበር እቲ መጻኢ ክተምልጦ ኣይትኽእልን ፈጣሪ ዝሐሸ ግዜ ከምጸልና ይምንኤ ወደይ ዝሐሸን ነፃን ኮይኑ ዝነብረሉ ግዜ ካቡል ደጊማ በትክልቲ ክደምቕን ንጎቦ ምጽሓይ ብርሃን ናይ ኣዕዋፍ ድምፂ ክንሰምዕን ተስፋ ይገብር ሓደ መዓልቲ እውን ዝዓወናሉ ዓዲ ክትርኢ ክትመጽእ ተስፋ ይገብር እንተ መጺኻ ግን ፈጺሙ ዘይረስዕካ እሙን ዓርኪ ይጽበየካ ከም ዘሎ ክትፈልጥ ይደሊ ፈጣሪ ኩሉ ግዜ ምሳኻ ይኹን ናይ ልቢ ዓርክኻ ሃሳን እዩ ዝብል ነይሩ ኣሚር እዚ ደብዳቤ ዝኸንብብ እንከሎ ኣዒንቱ ብንውዓት ይመልእ እቶ ቁልዕነቱ ጸልኦ ዝነበረ ዓርኩ ሓዊ ምዃኑ ጥራይ ከይኣክልስ እዚ ኩሉ ግዜ ብዛዕባ ምሕሳብ ኣይቋረፅን ፈጺሙ ድማ ይረስዖን ዝደብዳቤ እዚ ድሕሪ ምንባብ ንሓዊ ክሕሰሉ ዝኽእል ሓንቲ መንገዲ ንወዱ ዝሁራብ ካብ ፓኪስታን ብምውፃእ ምዃኑ ብምፍላጥ ራሂም ሓጊዝዎ ናይ ሓሾት ጭሕመው ገጹ ኣጥቢቑ ናብ ፓኪስታን ክኣቲ ይዳለ ኣብ መጨረሻ ኣፍታ ካቡል ትበሃል ዝዓበየላ ቦታ ክበጽሕ እንከሎ እውን ብዝሓለፍካዮ ጥፍኣትን ሓውን ዝፈረሰ ገዛን ዝበኪ ሰብን ዝተመልአት ክልተ እግሪ ኾነ ክልተ ኢድ ዘለዎ ሰብ ዘይርአየላ ዓዲ ኮይና ትጸንሖ ኣሚር ኣብቲ መዕቆቢ ህፃናት ክበጽሕ እንከሎ ነቶም ህፃውንቲ እናጠመቶም ይጸንሕ እሞ ነቲ ቦታ ዘመሓድሮ ሰብ ክረኽቦ እንከሎ ናይ ዝሃራብ ፎቶ ብምርኣይ ክወስዶ ከም ዝመጸ ይነግሮ መጀመርያ እቲ ዳይሬክተር ንዝሁራብ ከም ዘይረአዮ ብምንጋር ቀልጢፎም ካብ ገዝኡ ንኽወጽሉ ይነግሮም ግን ድሕሪ ደቓይቕ ይረጋጋዕ እሞ እቶም ህፃውንቲ ዘብልዖም ምግቢ ሲኢኑ ስለ ዝነበረ ካብኦም ዝተወሰኑ ነቶም ናይ ታሊባን ሰበስልጣን ኣሕሊፉ ክኾም ከም ዝተገደደ ይነግሮም ኣሚር ብጣዕሚ ይናደድ እቲ ሰብኣይ ግን ካሊእ መማርፂ ከም ዘይብሉ ነጊሩ ከረጋግዖ ይሙክር እቲ ንዝሁራብ ዝወሰደ ሰብ ኣበይ ክረኽቦ ከም ዝኽእል ይሓቶ እሞ ናብ ሓደ ቦታ ጠቂሙ ይሰዶ ኣብ መንገዲ ኣሚር እቲ ዝዓበየሉ ገዝኡ ይሪኦ እሞ ናብ ውሽጢ ኣትዩ እታ ንሱን ኣሳንን ኮፍ ኢሎም ዘጽንዑላ ዝነበሩኦም ኣብ ኣጠጠው ኢላ ትጽንሖ እቲ
መእተው ጉንዳ ጽሒፎም ዝነበሩ ሽሞም ሕጂ እውን ኣይጠፍአን። ኣብ ስቴድየም ኩዕሾ እናርእዩን ከለዉ ብዙሓት ጨሓማትና ታሊባን ወታደራት ንሓንቲ ዝተሸፈነት ሰበይትን ሰብኣያን እናጎተቱ ካብ መኪና ይውርድዎም። እቲ መራሒ ይመጽእ እሞ ስፒከር ገይሩ ምስ ዘይ ሰብኣያ ወይ ምስ ዘይ ሰበይቱ ዝተረኸቡ ሰባት ብእምኒ ተቐጥቂጦም ከም ዝሞቱ ይእውጅ እሞ እታ ሰበይትን ሰብኣይን ብእምኒ ተወቂዖም ይቕተሉ። ኣሚር ምስቲ ንዞህራብ ዝወሰዶ ሓላፊ ክሰማማዕ ይቋፀር። ናፍቲ ቆፀሮ ዝመፀ ግን እቲ ኣሴፍ ዝበሃል ቆልዑት እንከለዉ ንዕኡ እናሃሳንን ዘሳቂዮም ዝነበረ ደንዳኑ ወዲ እዩ። ኣሲፍ ሰንክቲ ጨካን ተፈጥሮኡ ናብ ላዕለዋይና ታሊባን መሪሕነት ክድይብ ኣይጸገመሉን። መጀመርያ ኣሴፍ ኣሚር ዝመፀ ምስ ታሊባን ክዋጋእ ደልዩ ስለ ዝመሰሎ ሕጉስ እዩ ነይሩ። ኣሚር ንዞህራብ ክወስድ ከም ዝመፀ ክነግሮም ከሎ ግን እናጣቕዑን ሙዚቃ ወሊዖምን ዞህራብ እናሳዕስዐና ውሽጢ ንኽኣት የገድድዎ። ኣብ ሰዓት እቲ ህፃን መዘናጊዖም ከም ዝገበርዎ ይርድኦ። ኣሲፍ ብዝመፀ ኻላ ተመለስ ኢሉ ንኣሚር ዋላ ፈራርሓ የዳ እምበር ንዞህራብ ሓዲጎ ክኸይድ ፍቓደኛ ኣይነበረን። ኣሲፍ ናይቲ ሙዚቃ ድምፂ ወሲኹ ኣሚር ደም ብደም ክሳብ ዝኸውንን ይቕጥቅጦ። ዞህራብ ግን ዝናርኤ ሱቕ የበለን። ከምቲ ህፃውንቲ ከለዉ ኣቦኡ ሓሳን ዝገብሮ ዝነበረ ማንቲግራም ኣልዒሉ ንኣሴፍ ጠጠው ንኸብል ይነግሮ። ስለ ዘይሰምዖ ግን እቲ ዓረር ሰዲዱ ኣፍንጩ ይሰብሮ እሞ እቶም ካልኦት ወታደራት ስዕቦሞም ከይመፁ ብመስኮት ወፂኦም በቲ መንደቕ ዘሊሎም ናብ መኪኖም ተሰቒሎም የምልጡ። ናይ ታሊባን ወታደራት ዋላ ብዙሕ ይተኩስሎም ዳእምበር ከይተጎድኡ ካብ ኣፍጋኒስታን ይወፁ። ምስ ራሂም ክራኸቦ ናፍቲ ዝነብረሉ ነበረ ገዛ ክኸይድ እንከሎ ግን ክረኽቦ ኣይከኣለን። ኣብ ዝቕፅል ንግሆ ክትስእ እንከሎ ዞህራብ ኣብ ምድቃሱ ክረኽቦ ኣይከኣለን። ተደናጊጹ እናው ገና ናፍቲ ጽርግያ ይወጽእ እሞ ሙሉእ መዓልቲ እናኣሎ ሸውዒሉ ተስፋ ቆሪጹ ንገዛ እንትምለስ ዞህራብ ኣብ ደረጃ ኮፍ ኢሉ ይጸንሖ። ዞህራብ እቶም ታሊባን ንዕኡን ንስድሮኦም ብዝገበርዎ ነገር ብጣዕሚ ተሃስዩ ነይሩ። ኣብ መጨረሻ ኣሚር ንዞህራብ ሒዝዎ ንኣሜሪካ ይምለስ። ወዲ ሓዉ ከም ወዱ እናዕወዮ ከምቲ ህፃውንቲ ኮይኖም ዝገብርዎ ነበሩ ካይተብ ሰማይ እናንሳፈፉ እናተጫወቱ እናረኣዮም ድማ ፊልም እናይውዳእ። እዚ ሓቀኛ ክንውናት ተመስሪቱ ዝተሰርሐ ፊልሚ ፈቲኹሞን ተዘናጊዕኹምሉን ከም እትኾኑ ፈጺመ ይጠራጠርን። ብወገነይ ካብ 10 ወይ ክሓልፍ እየ። ንስኹም ክንደይ ከም እትምዎ መጽሓፍ ሓሳብ ርእይቶኹም ምክፋልን ከይትርስዑ ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጽንሑ።